ብዛዕባ እዚ ንኩሉ ሰብ ኣዘራረበ ኮይኑ ዘሎ ጉዳይ ወፍርን ተመሳሳሊ ንግዳዊ ንጥፈታትን ሕጊ እንታይ ይብል? ምዚ ብዝተሓሓዝ ኩሉ ሰብ ክፈልጦ ዘለዎ መሰረታዊ ነገራት ከ እንታይ እዩ? ሕጊ ክለዓል ከሎ ኩሉ ሰብ ዘይፈልጣ ግን ድማ ግድን ክፈልጣ ዘለዎ ሓንቲ ነገር ኣላ። ንሳኻ እንታያ ነፍሲ ወከፍ ተግባራት ወይ ንጥፈታት ናይ ወዲ ሰብ ወይ ጁሪዲካል አክትስ ንብሎ ብቋንቋ ሕጊ ሕጋዊ ተሓታትነት ወይ ሕጋዊ ኮንስኩዌንስ ወይ ሳዕቤናት ኣለዎ። ስለዚ ዝኾነ ዓይነት ንጥፈት ወይ ተግባር ኣብ ትገብረሉ መጀመርያ ሕጊ ብዛዕባ እዚ ንጥፈት ወይ እዚ ተግባር እንታይ ኢሉ ኢልካ ተወከስ። ኢንተርኔት ሓደ ካብቲ ስልጣነ ናይ ወዲ ሰብ ዝሃበና ዝበለፀ ፀጋ እዩ። ንዑ ተጠቂምና ድማ ኣብ ሂወትና ክንቀይረሉ ንኽእል ብዙሕ መገድታት ኣለዉ። ስራሕ ክንፈጥር ንኽእል ኢና፣ ትምህርቲ ክንረክብ ንኽእል ኢና፣ ምስ ሰባት ኮኔክት ክንከውን ኔትወርክ ክንፈጥር ንኽእል ኢና፣ ክንሸይጥ ክንልውጥ ንኽእል ኢና። ስለዚ ዝተፈላለዩ ዕድላት ኣለዉ። ጎኒ ጎኒ እዚ ከዓ ልክዕ ንኢንተርኔት ንሕማቕ መዓላ ዘውዕሉ ሰባት እውን ኣይሰኣኑን። እቲ ኣተሓሳሰብ ነገርካ ኢንተርኔት ከም ሓደ ካብ ሕጊ ነፃ ዝኾነ ሓደ ቦታ ወይ ሰፈር እዮም ዝርእይዎ። ከም ሓደ ሕግን ፖሊስን ዘይኣትውዎ ቦታ ሓሲቦም ዘየለ ወይ ሕጋዊ ዘይኮነ ንጥፈታት ናይ ንግዲ ወይ ስራሕ ኮርስ ዝተፈላለዩ ተግባራት ይገብሩ እዮም። ሸፈጥ፣ ምትላል፣ እስካም ወዘተረፈ ማለት እዩ። ኣብዚ ግን ሓደ ዝሰሓትዎ ነገር ኣሎ። ኢንተርኔት ካብ ሕጊ ነፃ ዓለም ኣይኮነን። እቲ ኣብ ግብራዊ ሂወትና ወይ ኣብዛ ፊዚካል ዝኾነት ዓለም ዘሎ ሕግታት ከም ዘለዎ ኣብ ኢንተርኔት ኣሎ እዩ። እኳ ዳ ኣብኡ ይገድድ። ነዚ ተረዲእና ንነፍሲ ወከፍ ኣብ ኢንተርኔት ንገብሮ ንጥፈት ወይ ተግባር ጎድናዊ ዝኾነ ሳዕቤን ወይ ናይ ሕጊ ተሓታትነት ከም ዘለዎ ተረዲእና ሕጊ ዝረስዖ ወይ ድማ ሕጊ ዘየመሓደሮ ዝኾነ ዓይነት ንጥፈት ወይ ተግባር ናይ ወዲ ሰብ ስለዘየለ ኣቐዲሙ ሕጊ ስለ ኣቐዲሙ ዝፅሕፍ ወይ ዝገልጽ ብዛዕባ እቲ ንጥፈት ወይ ተግባር ሕጊ እንታይ ኢሉ ኢልና ክንፍትሽ ይግባእ። ኢንተርኔት ከም ስቡ መረበብ እንዲ ብዙሕ ሃገራት ብዙሕ ሰብ ብዙሕ ንጥፈታት እዩ ዝጠምር። ስለዚ ሓደ ጥሕሰት ምናልባት ኣብ ዝተፈላለየ ሃገራት ወይ ዓድታት ብዝተፈላለየ ሕግታት ከቕፅዓካ ይኽእል። ናብቲ ቀንዲ ኣርእስተይ ክምለስ ንግድን ንግዳዊ ንጥፈታትን ኣብ ግብራዊ ሂወትና ዝምልከቱን ኣብ ኢንተርኔት ዝምልከቱን ሓደ ስለ ዝኾኑ መሰረታዊ ዝኾኑ ብዛዕባ ወፍሪ ወይ ንግድን ንግዳዊ ንጥፈታትን እንታዮም ክንርኢና። ቀዳማይ ነጥቢ እቶም ኣብ ንግዲ ዝነጥፉ ዘለዉ ሰባት ንዖም ዝምልከት ሕጊ ሰባት ወይ ሕጊ ሰብነት ዝበሃል ሕጊ ኣሎ። ሓደ ሰብ ቅድሚ ኣብ ንግዲ ወይ ዝኾነ ዓይነት ተመሳሳሊ ንጥፈት ምስታፉ ከማልኦም ወይ ከዓ ሕጊ እዝን ግበር ዝብሎ ነገራት ኣለዉ። ብዓይነ ሕጊ ሰብ ኣብ ክልተ ይምቀል ወይ ከዓ ክልተ ዓይነት ሰብ ኣለዉ። እቲ ሓደ ተፈጥራዊ ሰብ እዩ። እቲ ካልኣይ ኣርተፊሻላዊ ሰብ እዩ ወይ ሰብ ዝሰርሖ ኣርተፊሻላዊ ዝበሃል ሰብ ኣሎ። ነዞም ክልተ ዓይነት ሰባት ካብ ኣፈጣጥሮኦም ካብ ትውልዶም ክሳብ ሞቶም ዝምልከት ሕጊ ሰብነት ይበሃል። እዚ እንታይ ዝገብር ኣወላልድኦም መዓስዮም ከም ሰባት ዝሕሰቡ፣ መዓስዮም ዓቕሚ ኣዳም ዝኣኽሉ፣ መዓስዮም ሙሉኣት ዝበሃሉ ወይ እቲ ካፓሲቲ ዘለዎም ሓደ ናብ ውዕል ክኣትዉ ዝኾነ ንጥፈት ክገብሩሲ ኣበየናይ ዕድመ ወይ ኣበየናይ ደረጃ እዮም መዓስዮም ሞይቶም ዝበሃሉ፣ መዓስዮም ሲኢኖም ዝበሃሉ ንዝብልከት እዚ ሓደ ናይ ገዛ ርእሱ ሕጊ እዩ። በቲ ቀዳማይ ዓይነት ሰብ እንድሕር መፂና በቲ ተፈጥራዊ ሰብ ንብሎ ከማይን ከማኹምን ምስ ተወለደ ሰብ ይበሃል። ብድሕሪኡ ቆልዓ ምስ ኮነ ማይነር ይበሃል። ሽዑ ውዕል ክኣቱ ኣይክእልኒ። ብዙሓት ሕጋዊ ዝኾኑ ተግባራት ክፍፅም ሕጊ ኣየፍቅደሉን እዩ። ምክንያቱ ካፓሲቲ የብሉን። 18 ምስ መልአ ግን ሽዑ ክመርዖ ዝኾነ ብስሙ ክኸፍት ገለ ይፍቀዶ። እዚ እቲ መሰረታዊ ነገር እዩ ዝትንክፎ ዘለኹ። እቲ አርቲፊሻላዊ ሰብ ዝበሃል ወይ ድማ ናይ ሕጊ ሰብ ዝበሃል ከዓ ክውለድ ከሎ ልክዕ ከምቲ ናይ ሰብ ማለት እዩ ትውልዲ ንወዲ ሰብ እንተደኣ ኮይኑ እሱ ከዓ ትካላዊ ኣወላልዳ ኣለዎ ኢንኮርፖሬሽን ዝበሃል ወይ ከዓ ካብ ሓሳብ ዲ ካብ ገለ ናብ ተግባር ክመጽእ ከሎ መጀመርያ ስቴጅ ማለት እዩ ትውልድ እንብሎ ዘለና ብድሕሪኡ ከማልኦም ዝግብኦም ክራይቴሪያስ እንዳማልአ ከይድ ከሎ እቲ ካፓሲቲ ወይ ተዓቕሚ ከም ትካል ኮይኑ ንኣብነት እንድሕር ተመስሪቱ ልቃሕ ክልቃሕ ንብረት ክውንን ኣብ ዝተፈላለዩ ንጥፈታትን ተግባራትን ክዋፈር ዝግብኦ ረቋሒታት ምስ ማልአ ሕጋዊ ሰብነት ተላቢሱ ንብል። ናብታ ካልአይቲ ነጥብ ከይድካ ሕጋውነት ናይቲ ተዓዮ ዘለኻ ንጥፈት ወይ ተግባር ምፍታሽ ነቲ ተዓዮ ዘለኻ ኣብ ኢንተርኔት ይኹን ካብ ኢንተርኔት ወጻኢ ዝምልከቱ ሕግታት ስለ ዘለው ግድን ኣበይ ሃገር ብዘይገድስ ኣብ ነፍሲ ወከፍ ሃገር ንዑ ዝምልከቱ ሕጊ ስለ ዘለው ክትውከሶ ወይ ክትፍተሾ ግድን ይኸውን። ተዘይፈትሽካ ተወኪስካ ከዓ ንዓኻ ይገደልካ። ምክንያቱ ከምቲ ኩሉ ሻዕ ዝበሃል
ሕጊ ዘይምፍላጥ ካብ ተሓታትነት ስለ ዘየድሕን ንኣብነት ብዛዕባ ዘይሕጋዊ ናይ ኦንላይን ሎተርን ዘፍርሕ ገጻትን ትብል ሓንቲ ቪድዮ ሰሪሐ ነይረ ቅድሚ ኣብ ዝኾነ ይኹን ንጥፈት ወይ ተግባር ምስታፍካ ንዑ ዝምልከቱ ሕግታት ኣለውን የለውን ቸክ ጌርካ ናይ ገዛእ ርእስኻ ሓላፍነታዊ ዝኾነ ውሳነ ክትወስድ ይግባእ ሳልሳይ ነጥቢ እቲ ኣብ ንግዲ ወፍሪ ወይ ተመሳሳሊ ዝኾኑ ንጥፈታት ዝሳተፍ ዘሎ ሰብ ኣብ ውሽጢ ዓዲ ተደኣ ኮይኑ ሽግር የብሉን ከም ዜጋ ስለ ዝሕሰብ ንዑ ዝምልከቱ ሕግታት ኣለዉ ካብ ዓዲ ወፃኢ ተደኣ ኮይኑ ከማና ኣብ ስደት ዝነብር ተደኣ ኮይኑ ግን ክፍትሾም ዘለዎ ነገራት ኣለዉ ንኣብነት ወርክ ፐርሚት ነዚ ድምልከት ካብ ዓድኻ ምስ ወፃኻ ዘለዉ 4 መንነታት ዝብል ቪድዮ ሰሪሐ ተፈተሽክሞ ጽቡቕ እዩ ናብቲ ራብዓይ ነጥብን ቀንዲ ኣርእስተይ ዝኾነ ክምለስ አርቲፊሻላዊ ዝኾኑ ሰባት ወይ ቶም ሌጋል ፐርሰንስ ድበልናዮም ብኸመይ ምስረቱ ብኸመይ ሰርሑ እንታዮም በዓል መን እዮም ኣብ ዝብል ፎከስ ንገብር ኢና ብሓፈሻ ሕጋዊ ሰብነት ኣለዎም ንብሎም እቶም ትካላት ዝበሃሉ ወይ ኢንስቲትዩሽንስ እዮም እዚኦም ትካላት መንግስታውያን ክኾኑ ይኽእሉ እዮም ዘይመንግስታውያን ክኾኑ ይኽእሉ እዮም ኣብ ንግዲ ዝነጥፉን ኣብ ንግዲ ዘይነጥፉን ማሕበራት እውን ክኾኑ ይኽእሉ እዮም ንሎሚ ግን ምስ ኣርእስትና ንግድን ወፍርን ስለ ዝኾነ ኣብ ንግዳዊ ትካላት ወይ ቶም ቢዝነስ ኦርጋናይዜሽንስ ፎከስ ጌርና ክንዛረብ ኢና ብሓፈሻ ንግዳዊ ትካላት ኣብ ሰለስተ እዮም ዝኽፈሉ መሰረታዊ ዝኾኑ ማለት እዩ እዚኦም ታይም እቲ ቀዳማይ እቲ ሓደ ሰብ ዝውንኑ ትካል ኩላትና ንፈልጦ ከም በዓል ድኳን እንዳ ሻሂ ዝኣምሰሉ ነገራት እቲ ካልኣይ ከዓ ሽርክነት ወይ ፓርትነርሺፕ ኮይኑ ክልተ ኣሕዋት ድዮም ወይ ክልተ ኣዕሩኽ ድዮም ዝተፈላለየ ፓርትነርሺፕ ኮይኖም ዝገብርዎ ማለት እዩ እቲ ሳልሳይ ከዓ እቲ ካምፓኒ ዝበሃል ወይ ከዓ ብዙሕ ግዜ ኮርፖሬሽንስ ገለ ክባል እውን ሰሚዕና ኣለና እዚ ሳልሳይ ካምፓኒ ዝበልናዮ ሓላፍነቱ ዝተወሰነ ዝብል ስያመ ዝጠበቆ እዩ كل شات limited LC نبينا limited company ይባል እቲ ቀንዲ ፎከስና ካብዚኦም ክልተ ወጻይ እዚ ሳልሳይ እዚ ሓላፍነቱ ዝተወሰነ ካምፓኒ ወይ ማሕበር ዝበሃል ንባዕሉ እዚ ሓላፍነቱ ዝተወሰነ ካምፓኒ ኣብ ክልተ ይዝምከል private limited company and public limited company ይባሃል ናይ ብሕቲ ማሕበርን ህዝባዊ ማሕበርን ማለት እዩ ነዚኦም ዝፈልዮም እንታይ ሓደ እቲ ሜምበርሺፕ እዩ ኣብቲ ፕራይቬትን ኣብቲ ፓብሊክን እቲ ፕራይቬት ዝበሃል እቲ ናቱ ሼር ንህዝቢ ግሉጽ ወይ ክፉት ኣይኮነን እቶም ሜምበርሺፕ ዝበሃሉ ከዓ ዝዋሓደን ዝበዝሕን ዝበሃል ኣለዎ ንፕራይቬት ሊሚትድ ካምፓኒ ከከም ሃገሩ ማለት እዩ ዝዋሓዱ ክንዲ ሰባት ኩሉ ማክሲማም ከዓ ካብ 50 ዝበዝሕ ግዜ ዝሓልፉ ኣባላት እዮም ዘለዎ እቲ ካልኣይ ንህዝቢ ብርክታቱ ክሸይጥ ይኽእልን ዘይክእልን ዝብል ማለት እዩ እቲ ፕራይቬት ሊሚትድ ካምፓኒ ንህዝቢ ብርክታት ክሸይጥ ወይ ከዓ ፓብሊክ ዝኾነ ሰብስክሪፕሽን ክህልዎ ኣይክእልኒ ከም ሳልሳይ እውን እንታይ ኣሎ ሚኒማም ካፒታል ኣሎ ዝዋሓደ ካፒታል ክትጅምር ከለኻ ወይ ክትብገስ ከለኻ ምስኡ እውን ፕሮስፔክተስ ዝበሃል እዚ ፕሮስፔክተስ ዝበሃል ህዝባዊ ጻውዒት ወፍሪ እዩ እዚኣ ኣገዳሲት ነጥብያ ህዝባዊ ጻውዒት ወፍሪ ክገብር ዝኽእል መን እዩ ንኣብነት ካብዞም ክልተ ንብሎም ዘለና ዓይነታት ካምፓኒ እቲ ፕራይቬት ሊሚትድ ካምፓኒ ንህዝቢ ጻውዒት ክገብር ኣይክእልኒ ፓብሊክሊ ኣብ ሚድያ ይኹን ካብ ሚድያ ወጻኢ ጻውዒት ወፍሪ ወይ ከዓ ገንዘብኩም ሃቡ ክብል ኣይፍቀድኒ እቲ ፓብሊክ ካምፓኒ ወይ ሼር ካምፓኒ ኻ ንህዝቢ ጻውዒት ክገብር ተላ ኮይኑ እውን ክገብሮ ዝግባእ ሕጋዊ ረቑሓይታት ምስማልአ ጥራይ እዩ ስለዚ በዞም 4 ዝጠቐስናዮም ረቑሓይታት ፕራይቬት ኤንድ ፓብሊክ ሊሚትድ ካምፓኒ ኢልና ክንፈልዮም ንኽእል እዚ ሓላፍነቱ ዝተወሰነ ማሕበር ወይ ትካል ዝበልናዮ ሼር ካምፓኒ ሓደ ፍሉይ ዘብሎ ካብቶም ካልኦት ዓይነታት ትካል እንታይ እዩ ሓላፍነቱ ዝተወሰነ እታ ሊሚትድ ትብል እንታይ ናቱ ሊያቢሊቲ ወይ ተሓታትነት ዝተወሰነ እዩ እንታይ ማለት እዩ ዝተወሰነ እዚ ትካል እዚ ከም ሰብ ስለ ዝቐውም ከም ሰብ ኣብ ሕጊ ስለ ዝውለድ ነቲ ሰብሱ ንበይኑ ኢኻ ተሓቶ ነቶም ሼር ሆልደርስ ወይ ከዓ ነቶም ወነንቲ ናይ ዝትካል ከይድካ ኣይተሓቶን ኢኻ ዳትስ ዋይ ከዓ ዝተወሰነ ዝበሃል ስለዚ ናቱ ኦፊስ ኣለዎ ናቱ ገንዘብ ኣለዎ ናቱ ባንክ አካውንት ኣለዎ ናቱ መለለይ ኣለዎ እዚ እቲ ንምዕዋትን ንምህማልን ዝጥቀም ዓይነት ትካል ከዓ ምክንያቱ እቲ ኮርፖሬት ቬይል ዝበሃል ወይ መጋረጃ ዋና ካብ ትካል ፈልዩ ዘቐምጥ መጋረጃ ስለ ዘለዎ በቲ ጽቡቕ ወይ ዕውት ሸነኹ ክንጅምር ኣብ ዓለም ተራዮም ካብ ዝበሃሉ ኢኖቬሽንስ ወይ ቶም ኢንቨንሽንስ ምህዞታትን ምዕባላታትን ወዲሰብ በዚኦም ፓብሊክ ሼር ካምፓኒ ወይ ከዓ በዚኦም ኮርፖሬሽንስ ዝበሃል እዩ ዳርጋ ተዓሚሙ ክትብሎ ትደፍሪኻ ብፍላይ ኣብ ምዕራባዊ ዓለም ቶም ዝዓብዩ ነገራት በዚኦም
ኮርፖሬሽን ዝበሃሉ ናይ ፋርማሲ ድዮም ናይ ቴክኖሎጂ ድዮም ብኦምያ ዳርጋ ዝዓለምቲ ዝዓበየ ነገራት ትረክብ ዘላ ክሳብ ዝሰዓት እውን ኣብ ሶሻል ሚድያ ተመፂና ኮርፖሬሽንስ እዮም ኣብ ቴክኖሎጂ ኣብ ኤአይ ኣብ ዝተፈላለዩ ጽላታት ናይ ወድሰብ ማለት እዩ እዚኦም ካብ ቢዝነስ ወፃኢ ክሳብ ፖለቲካዊ ህይወት ወድሰብ እውን ዓብይ ጽልዋን ተራን ዘለዎም እዮም ካልእ ዘይ ከምቲ ተፈጥራዊ ሰብ እዚኦም ኣይሞቱን እዮም ምክንያቱ እቲ ናቶም ህላውነት ወይ ከዓ ናቶም ሊጋል ፐርሶናሊቲ ዝበልናዮ ፐርፔቹዋል ዝኾነ ተሰጋጋሪ ካብ ሓላፊ ናብ ሓላፊ ብቦርድ ኦፍ ዳይሬክተርስ ማኔጀራት ወይ ገለ ስለዝካየድ እቲ ትካል ዝመውት ወይ ዕምር ዘለዎ ገለ ይኮነን እዚ ዝጠቐስናዮ ጽቡቕ ነገራት ዝበልናዮ ከዓ ንሕማቕ መዓላ እውን ይጠቅም እዩ ንኣብነት ዘይመውት ምዃኑ ድሕርዳ ዝትካል እዚ ዓብይ ጽልዋ ህልዮም እቲ ጽልዋ ናቱ ኻ ኔጌቲቭ ድሕርዳ ያ ኮይኑ ቀጻልነት ዘለዎ ምዃኑ ሓደ ኣዝዩ ሂጅ ኣማውንት ዝኾነ ካፒታል ፈንድራይዝ ስለዝገብር ብዓብዩ ኻ እቲ በይኑ ጠጠሙ ባሉ ሊሚትድ ሊያቢሊቲ ዝበልናዮ ኣዝዩ ሓደገኛ ነገር እዩ ዝኾነ ይኹን ጥፋት ወይ ዝኾነ ይኹን በደል እንተዳ ፈጺሙ እቲ ትካልቲ በይኑ እዩ ዝሕተት ዋናታቱ እቶም ናቹራል ሰባት ኣይሕተቱን እዮም ኦፍ ኮርስ ኣብ ኣዝዩ ዝተወሰነ ነቲ መጋረጃ በሲዕኻ ናብቶም ሼር ሆልደርስ ገለ ተኸይዲኻ ግን ዳርጋ ኣዝዩ ውሕድ ሚእታዊት ዝበዝሐ ግን በይኑ እቲ ትካል እዩ ዝሕተት ትትካሉን ባንክራፕት ክበሃል ይከኣል እዩ ባንክራፕት ማለት ምጥፋሽ ማለት እዩ ድሕር ዳ ተኣዊጁ እዚ ትካል ዝጠፍች እዩ ተባሂሉ ዝገደደ ማለት እዩ ብዙሓት ሰባት ነዚ ናይ ኮርፖሬሽን ኣመሳሰርታ ወይ ከዓ ነዚ ሼር ካምፓኒ ንብሎ ዘለና ካብ ኣመሳረርቱ ጀሚሮም ወላ ተመስሪቱ ኣብ ንግዳዊ ንጥፈት ምስ ወፈረ ከም ሰብ ከዓ ስለ ዝሕሰብ ኣብ ዝኾነ ዓዲ ኸይድካን ሕጋዊ ክራይቴርያ ኣማሊእኻ ከተመዝግቦ ስለ ዝከኣል እዚ ከዓ ንስካም ወይ ከዓ ንሸፈጥ ወይ ንምትላል ዝበለፀ መገዲ ይኸውን ነዚ ሓላፍነቱ ዝተወሰነ ወይ ከዓ ኤልሲ ንብሎ ዘለና ትካል ዝምልከቱ ሕግታት ኩሉ ሰብ ክፈልጦም ዝግብኦም ከ እንታይ እዮም ሓደ ከም ተቀዲመ ዝበልክዎ ካብ ኣወላልዱ ስለ ዝጅምር ብዓይኒ ሕጊ ከመይ ክውለድ ኣለዎ ኢንኮርፖሬሽን ይበሃል ከመይ ክምዝገብ ኣለዎ ምስተመዝገበ እንታይ ክገብር ኣለዎ ንኣመሳርቱ ዝምልከት ሕጊ ኣሎ ትካላት እውን ኣለዎ ንዕዎች ዝገብሩ ሜሞራንደም ኦፍ አሶሲዬሽን ዝበሃል ወይ ከዓ እቲ ቅዋም ዝበሃል እንደገና አርቲክልስ ኦፍ አሶሲዬሽን ዝበሃል ከም ውሽጣዊ መምርሒ ዘገልግል ኣብ ፋይናንሳዊ ንጥፈታት ንኽሳተፍ ፍቃድ ናይ ንግዲ ወይ ናይ ወፍሪ ፍቃድ ወዘተ ከምዛ ዓይነት ትካል ከመይ ገይሩ እንተዳ ተመስሪት እዩ ሕጋዊ ንብሎ ወይ ከዓ ሕጊ ኣማሊኡ ንብሎ ኣብ ቀዳማይ መድረኽ ወይ ቀዳማይ ስቴጅ ዝመጽእ እንታይ እዩ ኣበገስቲ ወይ መስረቲ ዝበሃሉ ቶም ፋውንደርስ ዝበሃሉ ወይ ኮ-ፋውንደርስ ዝበሃሉ ኣለዎ እዚኦም መጀመርያ ብውልቃዊ ሓሳቦምን ገንዘቦምን ሓደ ንግዳዊ ንጥፈት የበግሱ ኣብዛ መድረኽ እዚኣ ኩሉ ነገር ናይ ባዕሎም እዩ ኩሉ ነገር ናይ ውልቆም እቲ ገንዘብ እቲ ሓሳብ ኩሉ ናይ ውልቆም ንውልቃዊ ይጠቕሞም ብውልቆም ካሕተቱ ካልኣይ ስቴጅ እቲ ቅዋም ናይቲ ትካል ይመጽእ እዚ ቅዋም ዝበሃል ዘሎ ዕላማ ወይ ከዓ ኣበይ ዝረቱ ኣብ ምንታይ ንጥፈታቱ استفعل نهاية التكال حلفنا نتفات نتاي خبرت التكال بعبيه نزم الكت مالت سكوب تو اوبجكتيف نهاية التكال زحازة مسوونتي articles of association كم محبر زقمهم زلون عزم الكت articles لناتهم حمامات توشتاو ممرحيتات ثالثا مدرخ مزجبا وي registration هذيك كم هاجرو زجبريو اب registration كا تمالو زجبا كرايتيريا لو زملكتو بيت صحفت ناي حدا هاجر وين حدا منغستي ريو ريجستر يجبركا مالتي ابز مدرخ زي مستمزجب كا زي تمزجب كالو سيرتيفيكيت وهابيخا مسمع بالغا نابنت اب كينيا بوغاندا تشيكت جبرات خليق حدا تكال تمزجيبون اي تمزجبن اب حدا اي سيستم اب اناي انترنت سيستم ስለዘሎ ድሕር ምዝገባ ዝመጽ እንታይ ቲን ነምበር ማለት ታክስ አይደንቲፊኬሽን ነምበር እዩ እዚ ኣብ ዝምልከቶ ክፍሊ ኣታ ውሽጣ ሃገር ከይድካ ፍቃድ ታክስ ኮሌክት ንኽትገብር ማለት እዩ እዚ ቤት ጽሕፈት እውን ንዑ ዝምልከቱ ሕግታት ርእዩ ወይ ቅጥዕታት ኣማሊኻ ናይ መልኣኻን ርእዩ እዛ ቲም እዚኣ ትወሃበካ ማለት እዩ ምስ እውን በቲ ሽም ናይቲ ትካል ሓደ ባንክ ኣካውንት ይኽፈት ራብዓይን ወሳኒት መድረኽን እዚ ፕሮስፔክተስ ይበሃል ወይ ከዓ ህዝባዊ ጻውዒት ወፍሪ እዚ ንፋይናንሳዊ ንጥፈታት ዝምልከት ፍቃድ መሓዝ ማለት እዩ ኣብዛ ራብዓይ መድረኽ ህዝባዊ ጻውዒት ወፍሪ ክትገብር ይፈቀደካን ኣይፈቀደካን ትወስን እያ ክሳብ ዛ መድረኽ እዚኣ ትካልካ ወይ ከዓ እቲ ኮርፖሬሽን ኣቂምካ ዘለኻ ንህዝቢ ክፉት ጌርካ ገንዘብ ክትሓትት ወይ ከዓ ንህዝባዊ ዝኾነ ጻውዒት ወፍሪ ብሜድያ ይኹን ብዘይ ሜድያ ማለት እዩ ክትገብር ኣይፍቀድን እዩ እዛ ራብዒት ዝበልናያ እንተዳ ኣማሊኻ ጥራይኻ ህዝባዊ ጻውዒት ወፍሪ ትገብር ትኽእል ብሶሻል ሚድያ ይኹን ዌብሳይት ይኹን ዋትኤቨር ማለት እዩ ነዚ ምልከት CMA ዝበሃል ወይ ከዓ ካፒታል ማርኬት ኦቶሪቲ ዝበሃል ኣሎ እዚ ታይ ዝገብር ኣብ ፋይናንሳዊ ንጥፈታት ማለት እዩ ገንዘብ
ክትኽዝን ከተመሓድር ይምልከተካን ኣይምልከተካን ዝውስን ኣካል እዩ። ስለዚ ኣብዛ ነጥብ እዚኣ ኣስሚርና ክንፈልጣ ዝግባአና ወሰኒት ነገር ኣላ። ንሳኻ እንታያ ዝኾነ ይኹን ትካል ሶል ፕሮፕራይተርሺፕ ይኹን ፓርትነርሺፕ ይኹን ካምፓኒ ኮይኑ እውን ፕራይቬት ሊሚትድ ካምፓኒ እንተደኣ ኮይኑ ፓብሊክ ሼር ካምፓኒ ኮይኑ እውን እዛ ፍቃድ እዚኣ ከይገበረ ካብ ህዝቢ ገንዘብ ክሓትት ኣብ ኣካውንቱ ክቕበል ዲፖዚት ክገብር ፋንድራይዝ ክገብር ክራውድ ፋንድራይዚንግ ወይ ከዓ ብእኩብ ገንዘብ ኣቐምጡ ወይ ኣፍሩ ክብል ብጥብቂ ዝተኸልከለ ገበን እውን እዩ። ነዛ ናይ CMA ዝብሎ ዘለኹ ወይ ካፒታል ማርኬት ኦቶሪቲ ፍቃድ ሰጊሩ እንድሕር ደኣ ሓደ ትካል ገንዘብ ሓቲቱ ወይ ዲፖዚት ክግበረሉ ናብ ፕራይቬት ዝኾነ ኣካውንት ናቱ ናብ ፐርሰናል ኣካውንት ናብ ካምፓኒ ዘይኮነ ወላ ናብ ካምፓኒ ኮይኑ ፍቃድ እንድሕር ደኣ ተዘይረኺቡ ዝተፈላለዩ ዓይነት ተሓታትነት ይኸትል። ሓደ ካብኡ እዚ ኣንቲ ማኒ ላውንድሪንግ ዝበሃል እዩ። እዚ ኣንቲ ማኒ ላውንድሪንግ ኣብ ዝሓለፈ ቪድዮ ምስታናይ ኦንላይን ሎተሪ ገሊፀ ኣለኹ ዘይሕጋዊ ዝውውር ገንዘብ እዩ። ካብ ሓደ ኣካውንት ናብ ዝኾነ ይኹን ኣካውንት ትራንስፈር ክትገብር ከለኻ እታ ትራንስፈር ክትገብራ ዘለኻ ሕጋውን ዘይሕጋውን ዝውስን ሓደ ጥብቂ ዝኾነ ሕጊ እዩ ማለት እዩ። ይትረፍ ብዓብዪ ዝኣክል ብዙሕ ሰብ ናብ ኣካውንትኻ ገንዘብ ክልእኸልካ ንሓደ ሰብ ንግሉ ከማን ትራንስፈር ገብር ከሎ ኣብ ዝኾነ ኣፕሊኬሽን ሪኢና ኣለና ምኽንያት ሓተካ እዩ ፋሚሊ ድዩ ወይ ፔይመንት ዝኾነ ዝምልከት ፔይመንት ድዩ ገለ ኢሉ ይሓተካ እዩ። ስለዚ እቲ ገንዘብ ትእክቦ ዘለኻ ነዚ ሕጊ እዚ ይጥሕስ ከምዘየለ ቸክ ክትገብር ኣለካ። ካምፓኒን ድሕር ዳ ኮይንካ ድሕሪ ምምዝጋብካ ነዚ ሕጊ እዚ ዝምልከት ፍቃድ ከም ዘማልእኻ ናቱ ሰርቲፊኬት ዲ ናቱ ኣፕሩቫል ከም ዘለካ ቸክ ይገበርካ ንህዝቢ ብኽፉት ፋንድ ሬይዝ ክትገብር ብሕጊ ዝተኸልከለ እዩ። ነዚኦም ዝገለጽክዎም 4 መድረኻት ደይሰገረ ትካል ኣብ ቅድሚ ሕጊ የለን። ምሱ ክትወዓዓል ይኹን ምሱ ዝኾነ ንጥፈት ክትሰርሕ ወይ ገንዘብ ክትቦ ከዓ ናትካ ጥፋት እዩ። ብኽፉት ወይ ፓብሊክ ሓደ ሰብ ፋንድ ወይ ገንዘብ ክእክብ ይፍቀዶን ኣይፍቀዶን ዝብል ነጥቢ ንእግረ መግደይ ክትንክፈየ ምናልባት ኣብ ቀጻሊ ቪድዮ እውን ንሓገዝ ድምልከት ብዛዕባኡ ሓደ ሰፊሕ ቪድዮ ክሰርሕ ዝኾነ ዓይነት ኣብ ከምዚ ዓይነት ንጥፈት ዝነጥፍ ሓደ ከም ዝበልናዮ ሰብ ክኸውን ኣለዎ። ኣብ ቅድሚ ሕጊ ሊጋል ፐርሶናሊቲ ክህልዎ ኣለዎ። ቸንሳ ወይ ዝተፈለየ ዓይነት ፍቃድ ዘድልዮ ንጥፈት እንተራ ኮይኑ ነጥፈትካ ካብቲ ዝምልከቶ ኣካል ክረክብ ኣለዎ። ምስ ሕግታት ዘይሕጋዊ ዝውውር ገንዘብ ወይ ኣንቲ ማኒ ላውንድሪንግ ተዛሚዱ ወይ ካንዑም ከም ዘይጣሓሰ ቸክ ክገብር ኣለዎ። ምናልባት ካብዚ ወፃኢ እውን ከም ትካል ዘይኮነ ከም ግለሰብ ኣውፍሩ ወይ ሓደ ብውልቁ ኣብ ኢንተርኔት ወይ ኣብ ሶሻል ሚድያ ኮይኑ ንስራሕ ንንጠፍ ከም ዝንግበር ክብለካ ከሎ ክትሓቶ ዝግባእካ ነገር ኣሎ። እቲ ትገብሮ ዘለኻ ንጥፈት ወይ ተግባር ኣብ ምንታይ ፎልድ ገብር ንኣብነት ንግዳዊ ንጥፈት ተራ ኮይኑ ከም ዝገለጽክዎ ኣበየናይ ዓውዲ ኣየናይ ትካል ከየድልዮ ካብኡ ወፃኢ እንድሕር ዳ ብግሉ እንተራ ኮይኑ ሓደ ሰብካ ብግልኻ ምስ ሰባት ትገብሮ ንጥፈታትካ ብሕጊ ዝተማእዘነ ክኸውን ኣለዎ። ንኣብነት ውዕል ተዳ ኮይኑ ንውዕል ዝምልከቱ ሕግታት ኣለዉ ንዑም ክትፍትሾም ይግባእካ። ካብቶም መሰረታዊ ነገር ንኣብነት ብዛዕባ ውዕል ሕጋዊ ድዩ እቲ ውዕል እትተኣታተወ ዘለኻ ነገር ካልኣይ ካፓሲቲ ዝበሃል ወይ ከዓ ዓቕሚ ኣለዎ ድዩ ኣብ ቅድሚ ሕጊ ማለት እዩ። ኮንሰንት ፍቃድ ኣሎ ፎርምካ ምናልባት እቲ ተኣትዎ ዘለኻ ውዕል ወይ ንጥፈት ዝተፈለየ ቅጥዒ ዘድልዮ ነገር ከይከውን ቸክ ምግባር ወዘተ ቅድሚ ዝኾነ ይኹን ስጉምቲ ምውሳድና ኣብ ኢንተርኔት ብዛዕባ ንግዲ ወፍሪ ወይ ተመሳሳሊ ንጥፈት ሓደ ሰብ እንተደኣ ኦፈር ኣቕሪብልና ቸክ ክንገብሮም ዝግባአና መሰረታዊ ነገራት ቀዳማይ እቲ ንጥፈት ሕጋውን ዘይሕጋውን ምዃኑ ቸክ ምግባር ካልኣይ እንተደኣ ሕጋዊ ኮይኑ ኣበየናይ ካታጎሪ ኣቱ ንኣብነት ትካል ናይ ንግዲ እንተደኣ ኮይኑ እንታይ ሽሙ ከም ዝገለጽክዎ 3 ዓይነት ትካል ኣለዎ። ካብቶም 3 ንመን እዩ ዝውክል ይውክል ጥራይ ካ ደይኮነ በቲ ዝግባእ መድረኻት ሓልዩ ቀዳማይ ስቴጅ ካልኣይ ስቴጅ ኢሉ ሰብ ኮይኑ ድዩ ኣብ ቅድሚ ሕጊ ሳልሳይ ኩሉ ስቴጃት ኣማሊኡን ኣብ ተራባዓይ መድረኽ ዝበልናያ ንህዝቢ ኦፈር ክገብር ይኽእል ድዩ ጻውዒት ወፍሪ ክገብር ይኽእል ድዩ ምዝ ዝሓዝካ ሜሞራንደም ኤንድ አርቲክልስ ኦፍ አሶሲዬሽን ናይቲ ትካል ቁዋም ንዑ ክንፍትሽ ኣለና። ሓደ ሬጅስትሬሽን ኣበይ ሬጅስተር ገይሩ ሰርቲፊኬት ናቱ ክልተ ቲን ናምበር ታክስ ዝኸፍለሉ ባንክ አካውንት ናይ ወፍሪ ፍቃድ ገለገለ ንጥፈታት ናይ ኢንቨስትመንት ላይሰንስ ስለዘድልዮም ወፍሪ ናይ ፍቃድ ኣለውን የብሉን ኒ ኣንቲ ማኒ ላውንድሪንግ ዝምልከቱ ይጥሕስ ኣሎን ኣይጥሕስን ቸክ ክንገብር ኣለና። ነታ ዓውድቲ ወይ kana ኣብነት ናይ ሕርሻ ድዩ ናይ ኣምፃይን ለኣኽን ድዩ ንሓ ዝምልከት ቅጥዕታት ወይ ላይሰንስ ድዩ ኣለውን የብሉን ቸክ ክንገብር ኣለና። ስለዚ ከምዚ ዓይነት ዲዩ ዲሊጀንስ ትበሃል ወይ ከዓ ዕቱብ ዝኾነ ተፍቲሽ ከይገበርና ዝኾነ ዓይነት ስጉምቲ ክንወስድ የብልና። ከም መደምደምታን መዘኻኸር ነጥብታት ዝኾነ ይኹን ንጥፈት ወይ ተግባር ብሕጊ ተገሊጹ ተጻሒፉ ስለዘሎ ቅድሚ ሓደ ተግባር ወይ ንጥፈት ምውሳድካ ጠጠው ኢልካ
ሕጋዊ ዲ ኣይ ሕጋውን ዝምልከት ሕግታት ፈትሽ ወይ ናይ ሕጊ ሰብ ተወከስ ኢንተርነት ሕጊ ዘይብሉ ወይ ሕጊ ኣልቦ ዝኾነ ቦታ ኣይኮነን ኣብ ኢንተርነት ገብሮ ንጥፈትን ተግባርን ልክዕ ከምቲ ኣብ ናይ ባሕቂ ህይወትና ንፈርሖን ንጥንቀቐሉን ብኡ መገዲ ንሓደ ነገር ሕጋውነቱ ቸክ ጌርና ናይ ባዕልና ሪዝን ዝኾነ ውሳነ ክንወስድ ኣለና ኣብ ኢንተርነት ቤዝ ጌሮም ወፍሪ ንግዲ ስራሕ ወዘተ ዝብሉ ሰባት ከዓ እቶም ሰባት ዓቅምለዎም ዲ ሊጋሊ ፕላስ እቲ ትካል ወይቲ አርቲፊሻል ፐርሰን ድበልና ያኻ ካብ ትውልዱ ክሳብ ሞቱ ዝምልከቱ ሕግታት ከም ዘማለየ ቸክ ንገብር ኣለና ብፍሉይ ድማ ካብ ሃገር ወፃኢ ዝምስረቱ ናይ ንግዲ ትካላት ፎካስ ጌርና እቶም ሰለስተ ዓይነት ንግዳዊ ትካላት ዝበልናዮም እቲ ራብዓይ ከዓ ቀንዲ ሼር ካምፓኒ ዝበሃል ኮርፖሬሽናት ወይ ናይ ሼር ካምፓኒ ዝምልከት ሕጊ ወይ ኮርፖሬት ለው ዝበሃል እተን መሰረታዊ ትንክፍ ዘበልናዮም ቀዳማይ መድረኽ እቲ ትካል ኣብቶም ሓሰብቱ ወይቶም ኣብቶም መስረቱ ይምርኮስ ብውልቆም ሓሳብን ገንዘብን ዋፅኡ ካልኣይ እቲ ሜሞራንደም ኤንድ አርቲክል ኦፍ አሶሲዬሽን ዝበሃል ወይ ቅዋም ናይ ትካል ይኹም ሳልሳይ ይምዝግብዎ ዝግባእ ባንክ አካውንት ቲ ናምበር ዲ ሁሉ ይኸፍቱ ኣብ ራብዓይ ደረጃ ፕሮስፔክተስ ዝበሃል ወይ ከዓ ፋይናንሳዊ ንጥፈታት ክሳተፉ ፍቃድ ከም ዘለዎም ቸክ ምግባር ብፍሉይ ምስቲ ናይ አንቲ ማኒ ላውንድሪንግ ዝበሃል ዝበልክዎ ኣብ በበይኑ ሃገራት ንትገብሮም ብውልቅኻ ንትገብሮም ስምምዓት ወይ ውዕላት እውን ተፈጻምነቱ ኣብ ግምት እቲኻ ክትኣትወ ኣለካ ክሳብ መወዳእታ ቪድዮ ሓቢርኩም ስለ ፀናሕኩምኒ ኣዝየ መስገን ኣብዚ ቻነል ኩሉ መዓልቲ ብዛዕባ ሕጊ ጥበብ ሜድያ ቴክኖሎጂ ሕብረተሰብን ዘተኣሳሰሩ ኣገደስቲ ኣርእስታት ስለ ዘላዕል سبسكرايب مقبار دقاكم ما يغفليني نحجز ملكته حبرسب كم مهر اللوم يخلي تقولوا ما قد دست زعبات ترى اليوم أب كومنتيشن أقوم تلي بقولكم تعرف لي تغليهم. Thank you.